تفلطوا لتخونوا كبرات حواتي نود سب أبي وزمنو 4 جزء بمنافستي كم دلكف متشم كندينا نزنجر زنفلطوا نردون سلام تيرسعكم كبرات حواتي كابتشافنا بتشاف زلهم حزب كريستيان كم يتخونوا متشم نيوتيوب سراح يدون بيكم يزحلكم كم زلهم يردعني هجيجن كم زغابير فقط نلوم معنتي أزي طعمكم يوزبلكو تمرتي يزلكم قريبا له إذا تمرتزي بممر تسفاي أبراز توهب تمرتيو ناو خبلكم يصبوت صانيحت بسم أب وولد ومنفس قدوس أهدو أملاك آمين ود سب أبي وزمنو 4 جزء منافستي رخويو اتمجمريا زلخفو منفس نايزار منفس كوينو كولد كلو إيو إذن نايزار منفس مجمريا مس أتونا ويمسانا مستولده اتناهنا هيوتنان اتعدلنا نوسيدو بعلو والثاني يخون بخالق كنريو خلنا هاني بملأختي زتولدو اللو كان بعال أبونا تكل هيمانوت أبونا قابر منفس قدوس بزيوم لتمرتو سمعت يوم مالتيو كم أون أو هلو توليدوم كم هاتسان جميروم سمعت ديكونو جن دحار مستولدو ناي نقوستا قلقل تغينو مصالحو وأبكال أكل نقرات توافيرو مصالحو مو دحار كأس سمعت كوينوم دحال فخا ألو كلوس كم كبكونتاتو مالتيو كم زنحنا هجي أبكندي عدمينا منفساوي هوت متينا أبيناي نيرنا كومو مالتي كم تتولدنا له عدمي إدوسنو كريستوسي بين رخيبنا ويكا بين رخيبنا مالتيو من بقار إزلو ما أنتي حيزنا يزلنا تمرتي أزي وسان تمرتيو نايزار منفسن ناي حالاوينا ملأخن انتا يسرحهم كمي كله اندام مزازنا كنمهارينا مالتيو እዚ ትምህርቲ እዚ ቀንዲ ከምፅኦ ወይ ከዓኒ ክዛረበሉ ደልዩ ዘለኹ ነቶም ኣገልገልቲ ሰበኽቲ ዝኾኑ ፅቡቅ ገይሩ ንኽርድኦም እዩ ብዓብኡ ከዓ ነቶም ናትና ተኸታተልቲ ዝኾንኩም ነዚ ትምህርቲ ፅቡቅ ዝተረዳእኹሞ ኣፀቢቑ ንኽረድአኩም ደምፅኽዎ ሓሳብ እዩ እዚ ናይ ዛር መንፈስ ካብ ማህፀን ጀሚሩ ኣፀቢቑ እዩ ዝቆፃፀረና ንኣብነት ብነብሰይ ክጅምረልኩም ኣነ እታ ዝጠነሰትኒ ኣደይ ክትወልደኒ ኸላ ኣብዚ ሰዓት እዚ ንዓይ ጠኒሳትኒ ኸላ ኣደይ ኣብ ኣከዳድናኣ ይኹን ወይ ቀጣን ነይራ እንድሕር ረጊዳ ወይ ገፃ ተበላሽዩ ነይሩ እንድሕር ፅቡቅ ኮይና ብሓፈሻ እንድሕር ደኣ ፀቢቑላ ኣብ መልክዓ ድዩ ኣብ ኣከዳድናኣ እቲ ሰብ ርኡ ወይ ከፀብቐላ ወይ ዝጥንስስ ደስ ክብለካ ገሌሉ ብኡኡ ደኣቱ ናይ ቡዳ መንፈስ ይጅምር ማለት እዩ ኣብዚ ሰዓት እዚ ነደይ ቡዳ ኮይኑ እዩ ዝኣቱ ንዓይ ግን ዛር ኮይኑ ምሳይ ይውለድ ማለት እዩ ሕጂ ኣብዚ ተሓሳብ ምእንትን ከይዋቕዓና እቲ ባዕሉ እቲ መንፈስ ባዕሉ ኣብ ኣደይ ኮይኑ ንዓይ ይርኤኒ ማለት እዩ ንዓይ ስለ ዝርኤኒ ስለ ዝቆፃፀረኒ እንታይ ይኸውን ኣሎ ማለት እዩ ብዘርኢ ስለ ድሓልፍ ዘሎ ዛር ይኸውን ኣሎ ማለት እዩ ኣብዚ ሰዓት እዚ ዛር ቡዳ ኮይኑ እንድሕር ደኣኒ ተወሊዱ ኩሉ ዕድለይ እንዳበላሸዎ ይኸይድ ወይ ከዓ ይዕብየኒ ወይ ከዓ ኣብ ኣደይ ድኾነ ናይ ድግምቲ ናይ ሰላቢ ብቡዳ ደኣተወ ናይ ምቀኛ ምስ ኣደይ ምስ ዝፀንሕ እዚ መንፈስ እዚ ከዓ ብተመሳሳሊ ምሳይ ከዓ ሓቢሩ ዛር ኮይኑ ይውለድ እዚ መንፈስ እዚ ሕጂ እንታይና ክንሓስብ ዘለና ነደይሲ ከመይ ይገብራ ከም ዝነበረ ክንርድኦ ይግባአና እቶም ዝደግሙ ሰባት ንኣብነት ሰኽራማት ክኾኑ ክእሉ ሽጋራ ዝስሕቡ ክኾኑ ክእሉ ብሓፂሩ ወልፊ ዘለዎም ሰባት እንድሕር ደኣ ኮይኖም ወይ ከዓ ናይ ዝሙት ሽግር ዘለዎም ክኾኑ ክእሉ ናይ ዝተፈላለየ መቸም ዝሕማቕ ዝበሃል ባህሪ ድሕር ኣለዎም እቶም ሰባት እቲ ባህርቲ ተሸኪሙ እዩ ናብ ኣደይ ደኣቱ ማለት እዩ ናባይ ኣብ ዝኣትወሉ ሰዓት ከዓ እቲ ኩሉ ባህሪ ካብ ህፃንነተይ ጀሚሩ እንዳለማመደኒ ይዕብየኒ በቃ መስተ እንዳወሰደ ሽጋራ ከስሕብ እንዳገበረ ዝሙት ናብ ዋልድ ናብ ምሸት ናብ ዋልድ ምኻድ ምሸት ምስታይ ምስካር
كمان أفتي جزا زي الطباين بحرن إيو دم سلكا هذا جزين تحر تستوعب هونكم دحر هذا أول كاب ቤተሰብ ሓደ ሰብ ሽጋራ ድስሕብ ኮይኑ አንታ ንሕናስ በዓሌትና ሽጋራ ድስሕብ ሰብ ዘይብልና ካበይ ከምፂኻዮ ተባሂሉ ብዙሕ ግዜ ድግረም ቤተሰብ ኣሎ ሪኢኹም ትፈልጡ ትኾኑ ኢኹም ከምዚ ኣጋጢሙኩም ዶ እዚ ካብ ገዛና ፍልይ ዝበለ ባህር እኮ እዩ ዘለዎ ወይ ከዓ ብፍልይ ዝበለ ባህር እኮ ዘለዋ አንታ ካበይ ከምፂኽዮ ካበይ ከመፂኽና ኮሚታት ኣጋጢሙኩም ዶ ፈልጥ ሕጂ እዚ ንምንታይ እዩ ናፍቲ ቆልዓኹም ኮይኑ ኣባኹም مخان مس أبيو فتينو أيقونلون نفتو قلعة توليدو جن نتقلعة كم دليتو ندامرحو يخيد مالتيو إذا ما نفسزي أبيو نت مهتناتي زعرف نحريلنا أفتم دي تبارخو مهتني زعرف مهتن تبارخ مهتن دخفت زقدس قدس رفائيل نابنت نايجن كأمالاديت تخونت قدس دنجل مريم تباهيلو تتصوعلو كل جزي أديتاتنا قوانستيتك تحرس كلا مريم دبلاكوني اتي منفس قول عادة قتل تنسدج أناقف زلكف منفس مئنتن أفتمهاتن كي حدر تبايلو أديتاتنا هم مزحتو مريم من دابلا دحرسانا مالتيو بوزحات اللو بسمينن بدوبن دلو أو بأديس أبابا وصو إلهم زنبرو أحزاب قاليهم نعمتش سايحقفو قاليهم قلع خولد كله دم كفس سالو تبايلو دورهو نتمنفس انداقبرو دولدو دحر مجارشهم أزيو دخف أدخوون أبقان شلو زخون اندحر رأت عزيكم سلام دورهو اندحر رأي عبيهم يتا دورهو الرهيلو إزبال شما الرهيلو تبايلا تصوع بخنياتو نمنفس كتقبر تبايلا كم سرعة سلام درو تبايلو تعزيزو منفس عزيزو زحردو مالتيو بزيها أني تي قلعة بمنفس اندات لخفة يولد مالتيو بزي من قرجن دحرجة توليد كا درو بمحراد دم بمقبر دحرجة توليد كا هبزي ساعات تمنفس عدلكا كله يقوطع صرومو كله عدلكا أب حملة توليد كا أب نحاسة نشالونا ناتو ورحي هلو زمتم قلتي عودة نقس إيد ندامببو كوخوب نداقوطورو عدلكا دنبروخا كو ممالتيو عدلكا كم سرعة يصحفو مالتيو نابي كم دوستكا انتاي كم تقبركا بعلو يوسن كلو تتخدنو تتمرصو سبعلو يدمرصلكا تبلعو بعلو يدمرصلكا انتا اينت أفكاري تحز أبيني تقوالق توكا بعلو يدمرصلكا هب هيوتكا ناي ጸሎት ናይ መንፈስ ቅዱስ ስርዓት እንድሕር ዘየልዩ ኩሉ ካብ ትበልዖ ስርዓት ተኸደኖ ኩሉ ነገር ባዕሉ አንደር ኮንትሮል ገብሮ ማለት እዩ ቆፃፀሮ ብኻልእ መንገዲ ክንሪኦ ከለና ከኣኒ ትዕድልካ ገና ከሎ ብሕልናኻ ስለ ዝነግረካ ባዕሉ ስለ ዝፅሕፎ ከምዚ የካቲት ዝተወልዱ ሕጂ ንኣብነት ለጋሳት እዮም ገንዘብ ሲኢሎም እዮም ድህቡ ግን ከዓ ሰብ ፀልኦም ገለ እንዳበለ ዕድልኩም ከም ትፈልጦ ይገብረኩም ዶ ከምኡ ኮይኑ ከዓ ሰላም ይኸውን በቃ ግን ትረኽቡ ሰሊ ንነፍሶም ዶ ትኾኑ ግን ንሰብ ትኾኑ ንሰብ ጥራሕ ትህብዎ ማለት እዩ ተሸጊሩ ኢልኩም ትህብዎ ገለ ሕማቕ ነገር ሪኢኹም ትህብዎ ግን ንዓኹም ከምደይ ትጥቀሙ ኩሉ ሰብ ከም ዝፀልአኩምን ከም ዝዕቆኩምን ገይሩ የዕብየኩም ድሓር በቃ እሶም ከኣሚንኩም ስለ ዝተቐበልኩምዎ ነቲ ነገር በቃ ብናቱ መንገድ ከም ትኸዱ ከም ዝቆፃፀረኩምን ይገብረኩም እቲ ሰብ ከዓ እንዳፈለጠኩም ስለ ዝመፅእ በቃ ከምኡ እኮ በቃ ደይ ኣመልዩ ከምኡ እኮ ካብ ንእሽተት ጀሚሩ እኮ ቁም ነገር የብሉ ነው ከምዚ እኮ እዩ ትገብር ሰራቕ እኮ እዩ ናይ ኢድ ኣመል እኮ ኣለዎ ወይ ከዓ ካብ ንእሽተት ጀሚሩ እኮ ከምዚ እኮ መስተ ኮርፈቱ ነይሩ እዩ እንዳተባሃልካ እቲ ሰብ ኣብ ልዕሊኻ ንዕቀት ከም ደርኢ ንስኻ ደይትረብሕ ምዃንካ ከዓ በቲ ሓደ ወገን እንዳነገረካ ይመፅእ መብዛሕትኦም ኣወዳት ሕጂ ክንሪኦም ከለና በቦኦም ዝወፁ እዮም ዝበሃል ብዝሙት ክኸውን ይኽእል ሰበይቲ እቲኻ ብምፍታሕ ክኸውን ይኽእል ብምስታይ ብዝተፈላለየ መንገዲ ወዲ እንድሕር ደኣ ተወሊዱ ናይ ኣቦኡ ፀባይ ሒዙ እዩ ዝውለድ ሕጂ እዚ እንታይ እዩ ዘርእየና እንድሕር ደኣ ኢልና እቲ ዛር መንፈስ
ነቲ ናይ ኣቦኡ ፀባይ ናይ ኣቦኡ ተግባራት ሒዙ ናፍቲ ቆልዓ ይውለድ ከም ዘሎ መርኣያ እዩ። እዚ እንታይ ደርእየና በቲ ዝተወለድኩምሉ ሰዓት በቲ ዝተወለድኩምሉ ወርሒ ዕድልኩም ዝተጻሕፎ ብኡ ከም ትኸዱ ይገብረኩም። ኣብ ማቴዎስ ወንጌል እንታይ ይብለና መሲልኩም? እስኻ ተውፅኦ ኢሎሞ ንክርስቶስ ማለት እዮም ክሓትዎ ከለዉ እስኻ ተውፅኦ ኣጋንንቲ ብናይ ኣጋንንቲ ሓለቓ ድዩ ኢሎም ሓቲቶሞ። ኣነ ንኣጋንንቲ ብኣጋንንቲ ኣየውፅኦምን እየ። ሰይጣን ንሰይጣን ከውፅኦ ኣይክእልን እዩ። ሰይጣን ንሰይጣን ከውፅኦ እንድሕር ደኣ ክኢሉ መንግስቱ ኣይፀንዐሉን እዩ ኢሉ መሊሱሎም። እምበኣር ጎይታና መድሓኒና ኢየሱስ ክርስቶስ ከምዚ ኢሉ እንድሕር ደኣ መሊሱሎም ኣብዚ ዓለምሲ ናይ ሰይጣን መንግስቲ ኣሎ ማለት እዩ። በዓል ኣውልያ፣ ቃልቻ፣ ቆለድ በሃሉ ኩሎም እዚኦም ናይ ሰይጣን መናግስቲ እዮም ማለት እዩ። ኩሎም ኣብ መፅሓፍ ሄኖክ ምዕራፍ 2 ደለዉ ኣስማት ናይ ኣጋንንቲ ኩሎም እሶም እዮም ማለት እዩ። እዞም ኩሎም መናፍስቲ ኣብ ደቂ ሰባት ተዘርጊሖም ማለት እዩ ንሰብ ከም ሰብ ንኸይሓስብ ሰብ ናይ ሰብ ተግባር ንኸይገብር ድመርሕዎ ደለዉ መናፍስቲ እዮም። በዚ ኮይኑ በቲ ኮይኑ መቸም ደቂ ሰባት ናይ ሰይጣን ተገዛእቲ ኮይኖም ኣለዉ ማለት እዩ። ከምቲ ዓንተ ወይ ዝገለጽኩልኩም ክርስቶስ ድበሎ ሰይጣን ንሰይጣን ተውፅይዎሲ መንግስቱ ኣይፀንዐሉን እዩ ኢሉ። መንግስቲ እንድሕር ኣሎ ሕጊ መንግስቲ ኣለዎ ማለት እዩ። እዚ መንግስቲ ኸ እንታይ እዩ? ኣውደ ነገስት ይበሃል፣ መፅሓፍ ነገስት፣ መፍትሔ ስራይ እዞም ኩሎም ናይ ሰይጣን መፅሓፍቲ በጠቃለሊ ማለት እዩ ሕገ መንግስቲ ይበሃሉ። እቲ ዝርከብሉ ኣከባቢ ከዓኒ ዋላ ኣብ ኣየር ክኸውን ይኽእል፣ ኣብ ባሕሪ ክኸውን ይኽእል፣ ኣብ መሬት ክኸውን ይኽእል፣ ኣብ በረኻ፣ ኣብ ሲኦል፣ ኣብ ተፈላለየ ቦታ ኣብ ሰባት ሓዲሮም ከዓ ኣብ እንዳ ጠቆልቲ ኣብ እንዳ ኣውልያ ኣብ ዝተፈላለየ ቦታ ይርከቡ። ጥላወጊ ኮይኖም መርገም ኮይኖም ከም ዝኹነሉ ከም ዝግበሮ እንዳተባሃሉ ይለኣኹ። ኣብ ሰባት ከዓኒ ሃንደበት ጉድኣት የውርዱ። ሓደ ሓደ ግዜ ከዓ ኣብ ሰባት ሓዲሮም ከዓ ስጋ ለበስ ኮይኖም ምስ ደቂ ሰባት ሓቢሮም ይነብሩ። ካልእ ከዓኒ እንታይ ክገልፀልኩም ደልየለኹ ናይ እርግማን ናይ መርገም ዛር ድበሃል ኣሎ። እዚ ናይ መርገም መንፈስ ናይ ሎሚ ናይ 100 ዓመት ወይ ከዓ 200 ዓመት ቅድሚ ሕጂ ማለት ናትኩም ናይ 10 ወይ 12 ወይ 11 ወለዶ እዚ መርገም እዚ ወይ ብጠንቋሊ ዝተረግመ ክኸውን ይኽእል ወይ ከዓኒ እግዚኣብሔር ኣቆጢዑ ብእግዚኣብሔር ከዓ ዝተረግመ ክኸውን ይኽእል እዩ። ከም ነቢ ኤልሳ ከም ገያዝ ማለት እዩ። በኣኻን ብደቅኻን እዚ ለምፂ እዚ ይውፃልካ ተባሂሉ ከም ተረግመ ካብዚ ይሰውረና ኣዝዩ ከቢድ እዩ። እዚ ከዓ እንታይ ምፅኡ እግዚኣብሔር ዘይበሎ ነገር እግዚኣብሔር ኢሉ ኢሎም ምስ ተዛረቡ ዝተረግሞ እዩ። ግያሲ እቲ ነቢ ኤልሳ ደይ ተዛረቦ ወርቅን ገንዘብን ካብቲ ሞት ኣለቃ ምእማን ሃብዎ ተባሂልኩም ኢሉ ክቕበል ከሎ እቲ ገንዘብ እቲ መጥፊኡ ኮይኑ መርገም ኮይኑ ለምፂ ምፂሉ ማለት እዩ። እዚ ናይ ለምፂ ሕማም ንዓኻን ንደቅኻን ይቐፅል ተባሂሉ ምስ ተነገረ ዘርኢ ኮይኑ ንውሉድ ወለዶ ይቐፅል ማለት እዩ። ስለዚ ኣብ ሓደ ቤተሰባት እቲ ዘርኦም ዝተረገመ ይኸውን እሞ ከምዚ ኣብ መጽሓፍ ቅዱስ ተጻሒፉ ዘሎ ኣብ ሕዝቅኤል 8 ካባኹም ማእከል ኣቦኡ ዝሰርሑ ሓይጣት ዝሰርሐ ድሕሪ ደኣ ኣሎ ንስሕት ኣትዩ ከምቲ ኣቦኡ ዝተቐፅዐ ሓይጣት ኣይቅፃዕን እዩ። ብናይ ኣቦን ብናይ ኣዲኡን ዝሰርሑ ሓይጣት ንሱ ክቕፃዕ እዩ ዝብል። እዚ መርገም እዚ ሕጂ ጠጠው ክተብሎ ትኽእል ኢኻ። ብምንታይ ኢኻ ጠጠው ተብሎ? ንስሐ ብምእታውን ካብዚ ካባይ ንድሕሪት ዘሎ ዘርኢ ዝተባረኸ ይኹን ኢልካ ብጾም ብምፅላይ ብምስጋድ ምጽዋት ምውፃእ በኩራት ብምውፃእ በቃ እግዚአብሔር ኣምላኽ ዝፈትዎ ነገር ብምግባር ዘርእኻ ዝተባረኸ ክትገብሮ ትኽእል ኢኻ። ብዓብኡ ከዓ ቅዱስ ቁርባን ብምቕባል በዚ ነገር እዚ ተሓቲምና ትዝዓበየ በረከትን ዘርእና ክባረኽን ክንገብር ንኽእል ኢና። ካልእ ወላ ሓንቲ መፍትሒ የብሉን እምበኣር እዚ ናይ እርግማን ዛር ዝበሃል መግለፂኡ 3 እዩ። ቀዳማይ እቲ ትሕዝዎ እቲ ትርእይዎ ገንዘብን
እቲ ኩሉ ትገብርዎ ኩሉ ነገራት ሰብ እንዳረኣዮ ዝተበላሸወ እዩ ዝኸውን። ከምዚ ንዝዛረቦ ነገር የቕሬታ ገበሩለይ ከምዚ ሓርእ ዝተንከፎ በትሪ ከምኡ እዩ ዝኸውን። ኩሉ ዝፈተናዮ ነገር እዩ ዝበላሽወልና። ኩሉ በቃ ዝተዛረብናዮ ነገር ሰብ ኣይጥዕሞ፣ ዝሓዝናዮ ነገር ዝጀመርናዮ ነገር ኣይንፍፅሞ፣ ኩሉ እንታይ ይኸውን ማለት እዩ ይበላሾ። እዚ ነገር እዚ ከዓ ኣባኹም ጥራሕ ዘይኮነ ዝኸውን እንኮላይ ኣብ ቤተሰብ ማለት እዩ። ካልኣይ ድኽነት። እዚ ድኽነት ከዓኒ ናይ ገንዘብ ድኽነትን ናይ ጥዕና ድኽነትን። እዚ ድኽነት እዚ ከዓኒ ዘር ኮይኑ ናባኹም ይውለድ፣ ናብቶም ትወልዎም ከዓ ይውለድ ማለት እዩ። ተመሳሳሊ ዝኾነ ሂወት ኣባኹም ኣብቲ ስድራ ቤትኩም ዝነበረ ኣባኹም ትርእይዎ። ኣብ ሓደ ካንሸሎ ተኣኪብካ ዘመድ ሕዋት ደቂ ሓትነ ደቅኮ ደቂ ሓወቦ ኮይንካ ሓደ ዓይነት ሂወት ካብ ኢድካ ናብ ኣፍካ እንዳበልዓኻ ብድኽነት እንዳተበልካ በቃ ምኒን እንዳበልካ መንባር። እቲ እዚ ሕጂ እቲ ናይ ዘር ናይ መርገም መንፈስ ደምፆ እዩ። ሰላም የለን፣ ኣብ ነንሕድሕድካ ምበኣስ፣ ኣብ ነንሕድሕድካ ሕሜታ፣ ኣብ ነንሕድሕድካ ምቃኛ ምዃን፣ ነቲ ሓደ በልዐ ሰተየ እንዳተባሃልካ በቃ ምቁርቋስ ማለት እዩ ኣብ ቤተሰብ። ከም ገለ ካብዞም ቤተሰብ ሓደ ብስራሕ ሰሪሑ ድሕር ዳ ንእሽተይ ሓፊሉ ናይቶም ናይ ኩሎም ናይቶም ቤተሰብ ዓይኒ ማለት እዩ በቃ በልዐ ረኸበ ሃፍተመ ተባሂሉ ኣብኦም ደሎ ዓይኒ ናፍቲ ሰብ ይወድቕ እሞ ብቕፅበት ከዓ እቲ ኢዱ ዝነበረ ናይቲ ሰብ ብሓንሳብ ክደኪ ትርእይዎ፣ ብሓንሳብ ክስእን ትርእይዎ፣ ዋላ ብጥዕንኡ ከዓ ብሓንሳብ ክሓምን ክሳቐ ትርእይዎ ማለት እዩ። ነዚ ኸረዳእና እዩ ከዓ ኣብ መፅሓፍ ቅዱስ ኣብ ዘዳግም 28 ምዕራፍ 64-65 እንታይ ይብለና? ኣደ ብደቃ ትቐንዕ እያ። ብፍላይ ኣብ ዘዳግም ካብ ቁፅሪ 15 ጀሚርኩም ክሳብ መጨረሻ እንድሕር ዳ ኣንቢብኩሞ ብዛዕባ ናይ እርግማን መንፈስ እንታይ ይብል ብጣዕሚ ክትመሃሩሉ ኢኹም። መቃብያን 3 ዝበሃል መፅሓፍ ኣሎ። ኣብዚ መቃብያን 3 መፅሓፍ ካብ ምዕራፍ 1 ክሳብ ምዕራፍ 3 ክተንብብዎ ከለኹም እቶም ካብ ሕገይ ዝወፁ ንዓኻ ሂበካ ኣለኹ ኢልዎ እዩ። ሰይጣን ንክርስቶስ ሕቶ ኣቕሪቡሉ እዩ። እቶም ካባኻ ዝወፁ ንዓይ ሃበኒ ብምባል ከም ድሌተይ ጥባጥቤ ክፃወተሎም ኢልዎ ማለት እዩ። እግዚኣብሔር ከዓ እንታይ ኢልዎ? እዚ ኩሉ ካብ ሰማያ ሰማያት ወሪደ ደመይ ሂበ፣ ደመይ ኣፍሲሰ፣ ቅዱስ ዝኾነ ስጋይ ሂበ፣ ቅዱሳን ሂበ፣ መላእክቲ ሂበ፣ ቤተክርስትያን ሰሪሐ፣ ነዚ ኩሉ ነገር እዚ ሃብዮም እንድሕር ደኣኒ ሰይጣን ሕሸና ኢሎም ናባኻ ኸይዶም ውሰዶም ኢሉ ፈቒዱሉ እዩ። መፅሓፍ መቃብያን አንብብዎ፣ ብጣዕሚ ዝገርም እዩ ክትመሃሩሉ ኢኹም። ከዓ ሰይጣን እዚ ከዓ ነዚ ነገር እዚ እንታይ ኢሉ እግዚኣብሔር እቶም ናባይ ደይመፁ ንዓኻ ውሰዶም ኢሉ ኢልኒ ብምባል እቶም ናተይ ዘርኢ ደበሉ ዋላ ብፋፃ ፀዊዐ ናባይ ክስብስቦም እዩ ዝብል። ብምልክት እፈልጦም እየ ብቋንቋይ ከዓ የዛርቦም እዩ ዝብል። ሕጂ እዚ ናይ መርገም ተባሂሉ ናይ መርገም መንፈስ ማለት እዩ፣ ናይ ዛር መንፈስ ብምንታይ እዩ ካትፈልጦ? ካብ ሓንቲ ቤተሰብ ካብ ሓንቲ ዓባይ ወይ ኣባሓጎ ዝተወለዱ ሰባት ሓደ ዓይነት ናብራ ዘለዎም፣ ሓደ ዓይነት ድኽነት፣ ሓደ ዓይነት ናብራ እንድሕር ዳ ኣለዎም እዚ ናይ ዛር መርገም እዩ ማለት እዩ። ሕጂ እንታይ እቲ ተመሳሳሊ ዝገብሮም እቲ ናብረኦም ሓደ ዓይነት፣ ሓደ ካብኦም ሓፍ ዝብልሲ የለን። ብገንዘብ ጥራሕ ዘይኮነ ከዓ ብሕማም ብሽግር ሓደ ዓይነት ሽግር ወይ ሓደ ዓይነት ሕማም እንድሕር ዳ ኮይኑ ሽኮር ተኮይኑ ሽኮር ናይ ሽኮር ዘርኢ ተባሂሉ ኣሎ ደም ብዝሒ ወይ ኮሌስትሮል በቃ ዝተፈላለየ ሓደ ዓይነት ኣብቲ ገዛ ሕማም እንድሕር ዳ ኣሎ ፍቲ ቤተሰብ እዚ ናይ ዛር መርገም ናይ መርገም ዛር መንፈስ ወይ እንድሕር ዳ ሓመሙ ከዓኒ ኣብ መስተ በቃ ብመስተ ብሽካራ ፍሉጣት ዝኾኑ ሰሪሖም ሓፍቲ ይብሉ ይፈልጡ እዮም። ከዓ ነብሶም ሕልናኦም ነግሮም ብውሽጢ ኮይኑ እቲ መንፈስ ሰሪሖም ጥራሕ ንኽበልዑን ንኽሰትዩ እምበሪ ንኸይምዕብሉ የረድኦም እዩ። በቃ ኣነ ኮ ናተይ ዘርኢ ዝተረገመ ኢሎም ኣሚኖም ነቲ መርገም ተቐቢሎሞ ይነብሩ፣ ይበልዑ፣ ይሰትዩ በቃ ብሽካራ ብመስተ ተጠላቒዮም ከዓኒ ሂወቶም ይመርሑ። ናይ ዛር መንፈስ ከዓ በቃ ናብ ኣደዲ ኮይኑ ኣብ ኣቦ ኮይኑ ይራገም። እንዳተራገመ ዋላ ንእሽተይ ትምህርቲ
ሕማቕ ተልካ ወይ ሳዳ ከም ዘንዲኻ ካብ ማዓስካ ከም ዝትከብር ረጉም ብኻሽን ትኾንካ ኸድካ ቃ ዓብልካ የጥፍእካ ገለ እንዳበለ ኣብ ኣደ ኮይኑ መርገም ይራገም ደቃ ድሓስኩም ሁሉ ይበላሽትኩም ስራሕ ፈቲንኩም ስራሕ ኣይኮነልኩምን እዩ ገንዘብ ሒስኩም ገንዘብኩም ኣይባረኽን እዩ ሰላቡ ኮይኑ ይሰልበኩም እዚ ናይ መርገም ናይ ዛር መንፈስ እዩ ኩላትና ሕጂ ከመይ ኢና ዓቢና በዚ መንገዲ ዲና ዓቢና ውሽጥና ንድሕሪት ተመሊስና ኩላና ንፈትሽ ነዚ ጎይታና መድሓኒና ኢየሱስ ክርስቶስ ወዲ እግዚአብሔር ናይ ዲያብሎስ ስራሕ ከፍርስ ተገሊጹ ዝብለና እምበኣር እዚ ኩሉ ክገልጸልኩም ዝጸናሕኩ ናይ ዛር ስራሕ ብዘርኢ ተወሊዱ ንደቂ ሰባት መቆፅጻር እዚ ይስርሑ ኣብ ሓድሽ ክዳን ክንሪኦ ከለና ዘርኢ ማለት ናይ ዘርኢ ሓይጣት ማለት ኣይኮነን ናይ ዛር መንፈስን ናይ ዘርኢ ሓይጣትን ወይ ከዓ ጥንቲ ሃቡሶን ናይ ዛር መንፈስን ክልቲኡ ይፈላለዩ ሓደ ዓይነት ኣይኮነን ብሓድሽ ክዳን ብዓመተ ምህረት ክረአ ከሎ ማለት እዩ ሕጂ መብዛሕትኦም ኣቦታት ከመይ ጌርኩም ኢኹም ብዓመተ ምህረት ናይ ዛር መንፈስ ኣሎ ትብሉ ኩሉ ብክርስቶስ ተሳዒሩ ይብሉ እዚ ግን ካብ ዘይምፍላጥ ዝመፀ እዩ ሕጂ እዚ ካብ ዘይምፍላጥ ዝመፀ እዩ እንታይ ዝበሃል ብሂል ኣሎ ኩሉ ግዜ ኣፍ ክኽፈት ከሎሲ ናውቲ ከብድኻስ ይርአ ከም ድበሃል ማለት እዩ እስቲ ናብቲ ዋና ንኺድ ናይ ዘርኢ ሓይጣት ማለት እንታይ ማለት እዩ ብዓመተ ምህረት ዝኸውን ዝኽእል መርገም እዩ ማለት ከምቲ ኣቐዲመ ዝነበርኩኹም ናይ ሎሚ 2 ዓመት ወይ ከዓ 100 ዓመት ቀደም ማለት እዩ ናይ ቀደም ዝተረገመ ሓይጣት እንድሕር ኣሎ ናይ ዘርኢ ሓይጣት ይበሃል በሉ ናይ እግዚአብሔር ቤተሰብ ዝኾንኩም ህዝበ ክርስቲያን ንሎም ማዓንቲ ኣቕሪበዮ ዝነበርኩ ትሕዝቶ ቀዳማይ ክፋል በዚ ወዲእ ኣለኹ ካልኣይ ክፋል ኣብ ዝቐፅል ሒዘልኩም ክቐርበ ካባኹም ዝድለ ላይክ ሳብስክራይብ ኮመንት ብምግባር ሓሳባትኩም ኣይትብቀቑና ኢኹም በሉ ጽቡቕ ቅነ